እታ እስርትን ውግእትን ጎርዞ። ብይርጋለም ፍስሃ። ብዛዕባ ወጽዓኻን መሰልካን ንኽትዛረብ ከመይ ኢሉ ጎስጓሲ ወይ መዋሊ ከድሊ ከም ዝኽእል እንድዒ። እንተኾነ ብዙሓት ኣሓትናን ኣሕዋትናን ኤርትራውያን ነቲ ኣብ ኤርትራ ዘሎ ዓመጽን ዓማጽን ንምድጋፍ ምእንቲ ክምችኦም ነቲ ካብ ሓሳባቶም ዝተፈለየ ሓሳብን ኣመለኻኽታን ዘለዎ እሞ ህሉው ኩነታት ኤርትራን ኢትዮጵያን ዘሕምሞ ወገኖም ብኻልኦት ከም ዝተዓሰበ ገይሮም ክዛረብሉ ይስምዑ እዮም። ናይ ብሓቂ ከምኡ ኮይኑ ይስምዖም እንተኾይኑ መቸም ሰባት ናይ ምምዛን ዓቕምና ክትሕት ከሎ ለጠቕትኡ ምግማት ኣዝዩ ኣጸጋሚ ከም ዝኸውን ንምርዳእ እቶም ዝቐረቡ ኣብነት ንሳቶም ክኾኑ እዮም ማለት እዩ። እቲ ኣብ ውሽጢ ኤርትራ ዝነብር ህዝቢ ብዛዕባ ድራር ዕለቱ ጥራይ ክሓስብ ዝገብር ሜላ ዓመጽቲ ከይኣኽሎ ሚዛናዊ ሓበሬታ ዝረኽበሉን ሓሳባቱ ብናጽነት ዝገልጸሉን ዕድላት ስለ ዘይብሉ እዞም ሓለይቲ ሃገር እናመሰሉ ሓብሓብቲ ውልቀ መለኽትን በደልቲ ህዝብን ብምዃኖም ዛዕባና ኮይኖም ዘለዉ እቶም ኣብ ዓዲ ስደቶም ኮይኖም ዘይስሕንዎ ሓዊ ዘሳውሩን ብጭንቂ ህዝቢ ዘባጭዉን ኤርትራውያን እዮም። ሰብ ግን ከመይ ኢሉ ብዛዕባ ዝተሓድጎ መሰልን ዝተሰርቆ ባህግን ንኽዛረብ ወይ ንምውሓስ ሰላምን ፍትሕን ንኽቃለስ ምወላ ካልኦት ወይ እውን ጎስጓስ ጓኖት ዘድልዮ? ርግጽ እዩ ብዛዕባ ዘይረኣኻዮን ዘይወዓልካሉን ብዛዕባ ዘይትፈልጦን ዘየረጋገጽካዮን ንኻልኦት ከተፍቱ ወይ ምእንቲ ገለ ረብሓ ክትብል እትገብሮ ነገራት ግንዖ ክትሓተሉ ትኽእል ኢኻ። ኣብዚ ኸኣያ እታ ምዕሳብ ትብል ቃል ወይ እውን ተግባር ልክዕ ቦታኣ ትረክብ። ልክዕ ከምቲ ህግደፍ ኣብ ወጻኢ ዝርከቡ ደገፍቱ ኣብ ደገ ኮይኖም ብዛዕባ ዘየለን ዘይረኣይዎን ጉዳይ መሰኻክር ኮይኖም ክቐርቡ፣ ናብ ውሽጢ ዓዲ ምስ ዝኸዱ ኸኣ ብዛዕባ ዘሎን ብዓይኖም ዘረጋገጽዎን ንኸይዛረቡ ዝጉስጉሶምን ዝዕስቦምን ማለትካ እዩ። ገለ ግዜ ኣዐሪኻ ካብ እትፈልጦ ዛንታን ክውንነትን ዘጋጥም ፈጺምካ ዘይትጽበዮ ተርእዮ ኣሎ። ሕቶታትካ ካልኦት ሕቶታት እናወለዱ ክበዝሑ ከለዉ፣ ንገሊኦም ዝኸውን እኳ ርትዓዊ መልሲ ዘይትረኽበሉ ህሞት። ቀሪብና ክትብል ከም ዘንዘልሕጥ፣ ኣተና ክትብል ንደሓር ከም ዝጉተት፣ ሓበርና ክትብል ከም ዝብትን ዓይነት ንፋስ ናይዘን ዝሓለፋ ሒደት ዓመታት፣ ነፈሰ ዶ ዓረፈ ዝብል ሓታቲ የድልዮ እዩ። ዶብን ገደብን ዘይብሉ ውትህድርና መሪርዎም ካብ ዝተመደብሉ እሞ ዓመታት ከርተት ዝበሉሉ ቦታታት ሃዲሞም ዘምለጡ፣ ውትህድርና ዕጫ ኩሉ መንእሰይ ኮይኑ እናተሃድኑ ኣብ ገዛእ ዓዶም ልዋም ስኢኖም ናብራ ጭርጭር ዓበደ ነዊሕዎም ቅርዓቶም ዝገደፉ፣ እቲ ኩሉ መለሳ ዘይብሉ ናይ ባርነት ህይወት ዓበይቲ ኣሕዋቶምን ኣሓቶምን ከም ኣብነት ወሲዶም ቅድሚ ናብ ውትህድርና ምጽንባሮም ካብ ኤርትራ ናይ ምውጻእ መንገድታት ፈቲሾም ዝተዓወቱ፣ ኣብ ምስጋሮም ብገዛእ ኣሕዋቶም ብጠያይቲ እናተሳሕቱ ዶብ ሃገሮም ዝሰገሩ፣ ካብ ሃገሮም ንኽወጹን ንኽወጻን ዘይፍንቀል እምኒ ፈንቂሎም ሓፍ ዘይብል ምኽንያት ፈጢሮም ስደት ዝተሳኽዓሎምን ዝተሳኽዓለንን፣ ንናይ ቀረባ ቤተሰብ ዘይክፈል ከፊሎም ናብ ቦታ ስደቶም ድሕሪ ምስጋሮም ልባቶምን ናብርኦምን ዘቕሰኑ፣ ኤርትራ ሃገር ቅድሚ ምዃና ሳላ ዝሃደሙላ ኣብ ዓዲ ስደቶም ሕቖን ዳንጋን ኣደልዲሎም፣ ግን ከኣ ነታ ሃገርና ዝብልዋ ዓዲ ብልቦም ስለ ዘይኣምንዋ ክነብርዋ ዘይደልዩ፣ ኮታስ ከም ሕብሪ ቀስተ ደመና ብዙሕ ዝሕብሩ ዛንታታት ዘለዎም ደቂ ዓድና፣ ነቲ ኣብ ውሽጣዊ ኲናት ኢትዮጵያ ዜጋታትና መዕለቢ ጠያይትን መሐደሲ ቂምን ኣብ ምግባር ተዓጢቑ ዝነበረ ስርዓት ንምድጋፍ ገርጊሮም ተዓሲብና ነይርና። እዚ ተግባር ዝመንቀሊኦም ኣዝዮም ብዙሓት ሕቶታት ኣለዉ። ዛንታታት፣ ስእልን መረዳእታን ናይ ሓደ ጉዳይ ኣብ ምግላጽ ርኡይ ብልጫ ኣለዎም እሞ ኣብነት ክንወስድ። ካብ ከተማ ደቀምሓረ ውሑድ ኪሎ ሜተራት ውጽእ ኢልካ ኣብ እትርከብ ማይ ዕዳጋ ዝተባህለት ዓዲ ዝተደኮነ ወተሃደራዊ ቤት ማእሰርቲ ዳርጋ ብሃገር ደረጃ ስሙይ እዩ። ማእሰርቲ ኣብ ነፍሲ ወከፍ ኤርትራዊ ስድራ ካብ ዝኣቱ ንደሓር፣ ማይ ዕዳጋ ልዕሊ እተን ኣብ ከባቢኣ ዝርከባ ገጠራት ጥራይ ዘይኮነ፣ ማዕረ ወይ ልዕሊ ገለ ከተማታት እውን ተጠቃሲት ኮይና እያ። ብዚንጎታት ተረቓቒዑ ዝተሰርሐ ዓቢ ኣዳራሽ መሰል ክፍልታትን ብጭቃ ተጠፋፊቖም ዝቖሙ ንኣሽቱ መረባብዕን ርኢኻ፣ ኣብ ውሽጦም ክንደይ ትንፋስ ሒዞም ክህልዉ ከም ዝኽእሉ ንምግማት ከቢድ እዩ። መኻዚኖታት መግቢ እንስሳ ካብ ምዃን ዝሓልፍ ዕዮ ክህልዎም ምጽባይ እውን ካብ ንቡር ወጻኢ እዩ። ኣብ መወዳእታ ሰሙናት 2016፣ ኣብ ቤት ማእሰርቲ ማይ ዕዳጋ ናብራ ናይ ዝበዝሑ ኣብ ቤት ማእሰርቲ ዓመታት ዘሕለፉ መንእሰያትን፣ እቲ ንፍጡር ከሰክሕ ኢሉ ዝተፈጥረ ዝመስል ክፉእ ገጽ ናይ ህይወቶም ተሰጢሑ ይረአ። እዚ ዝኸውን ኣብ ሰዓታት ሽንቲ እዩ። ሰዓታት ሽንቲ፣ እተን ብዚንጎ ተጠቓቒዐን ዝተሰርሓ ክፍልታት ሰቲረንኦ ዝነብራ ምስሊ ናብ ግዳም ዝከዓወሉ ግዜ እዩ። ጥራሕ እግሮም ሓንከስከስ እናበሉ ዝስጉሙ፣ በበይኑ ብላይ ሸበጥ ዝወደዩ፣ ዕርቃኖም ዝቐልዑ፣ ኣእዳዎም ብፌሮ ዝተጠምሩ፣ ብዘሰቅቕ ኣገባብ መርመራ ዝሰንከሉ፣ ዝወንጨሩን ዝጨጎሩን ዜጋታት፣ ብገዛእ ደቂ ሃገሮም እናተኾብኮቡ በብጉጅለ ይኸዱን ይምለሱን። እዚ ምርኢትዚ ምናልባት ኣማኢት ዓመታት ንድሕሪት ኣብ ዝተመልሰ ኣዝዩ ርሑቕ እዋን ዘበነ ጊላነት ተፈጺሙ ንዝበሃል ግፍዒ ንምስናድ ምስ ዝዳሎ ናይ ፊልም ሰነድ ይመሳሰል። ሰባት ኣደራዕ ምስ ወረደና ዝበራበር ክዙን ብርታዐን ተጻዋርነትን እንተዘይነብረና፣ ነዚ ህይወት ሓሊፉ ብህይወት ክቕጽል ዝኸኣለ ኣይምሃለወናን ንምባል የድፍር ከኣ እዩ። ይኹን ግና ኣሽሓት መንእሰያት፣ ከምኡውን ህጻናትን ሽማግለታትን፣ ኣብዚ ብርሑቕ ክትዕዘቦ ወይ ከም ዛንታ ሰሚዕካ ክትጻወሮ ዝኸብድ ህይወት መዋጽኦ ኣይረኸቡን። ቤት ማእሰርቲ ማይ ዕዳጋ ኣብነት ናይቲ ኣብ ኤርትራ ዘሎ ዜጋታት ሲኦላዊ ህይወት ከሕልፉሉ ተፈሪዶም ዘለዉ ኣዝዩ ብዙሓት ኣብያተ ማእሰርትታት እያ። ኣብተን ዝተጠቕሳ ሳምንታት፣ ማለት መወዳእታ ሰሙናት 2016፣ ብዘይካቶም ካብ ሓደስቲ ክሳብ 5 ዓመታት ኣብ ዚንጎታት ዝተሓየሩ ኣማኢት ደቂ ተባዕትዮ፣ ብፈተነ ስግረ ዶብ ተታሒዘን ዝተቐየዳ እሞ፣ ንኣባላት ብምትሕግጋዝ መቕጻዕተን ዝፍጽማ ዝነበራ ዓሰርታት ደቂ ኣንስትዮ ኣባላት ሰራዊት ነበራ። ህይወተን ካብ እሱራት ዝሓሸ፣ ካብቶም ወተሃደራት ኣባላት ሓለዋ ኸኣ ለጠቕ ዝበለ ናጻነት ዝነበሮ እዩ። ብኣባላት ሓለዋ ከም እሱራት ክረኣያን ክእዘዛን ከለዋ፣ ንሳተን ብግዲኤን ዝእዝዛና፣ ካልኦት ብዙሓት ካብ ትሕቲ ዕድመ ክሳብ ምስ ደቀን ዝተቐየዳ ኣዴታት ዘጠቓልል ብዝሒ ደቂ ኣንስትዮ እሱራት ነበርና። ጥሜት እቲ ካልኣይ መግረፍቲ ኣብዚ ቤት ማእሰርቲ እዩ ዝነበረ። እታ ዶብ ክትሰግር ኣብ ምፍታና፣ ብኣባላት ሰራዊት ኤርትራ ብጥይት እግራ ዝተሃርመት መንእሰይ፣ ኣቓልቦ ዝበዝሕ ሰብ ዝሰሓበት ነበረት። እታ ንቓንዛኣ ጽልሚ ኣብ ዝሰዓሮ ገጻ ጽሒፋ እተዘንቱ፣ ማእከላይ ዝቑመታ 20 ዘይረገጸት እትመስል ጎርዞ፣ ምትሓዛ ከይኣክል ብጥይት ተሃሪማ። ምህራማ ከይኣክል ዝሓሸ ሕክምና ከይትረክብ ተኸልኪላ ነበረት። ኣዴኺ ትርአ ዕሸለየ፣ ስድራኽስ እምበር ኣበይ ኮን ነጢባ ትኸውን እናበሉ ከብዶም ሓቒፎም ይህልዉ። እንቋዕ ከኣ ህይወት ዝወስድ ኮይኑ ይመጸ። እሱራት ምስ ነብሰን እናዕለላ ዝቑዝማላ ውግእትን እስርትን እያ። ኣብ ከምኣ እሱራት ተደጊፋ ሸይና ክሳብ ትምለስ ትጋደል። ኣብ ቅድሚ ኣዘዝቲ እቲ ቤት ማእሰርቲ ግን እስርቲ ምዃና ደኣ እምበር ብኸቢድ ተጎዲኣ ምንባራስ ግዲ ተዋህቦን። ልዕሊ እተን ኣብ ኣጋ ምሸት ክንቀሳቐሳ ተባሂሉ ኣብ ቀጽሪ እቲ ቤት ማእሰርቲ ዘወር ዝብላ ዝነበራ ብዕድመ ካብኣ ዝንእሳ እሱራት እተደንግጽ ከኣ ንሳ ነበረት። ቅድሚኡ ድሕሪ ምትሓዛ ንዝነበረቶ ቤት ማእሰርቲ ከመይ ሓሊፋቶ ንሳ እያ ትፈልጦ። ኣብዚ ቦታ ብምኽንያት እቲ ጸይራቶ ዝነበረት መጉዳእቲ ዝረኸበቶ ሓገዝ ግን ኣብቲ እኹል መደቀሲ ዘይነበሮ ደቂ ኣንስትዮ ዝዳጎናሉ ንኣሽቱ ክፍልታት ተጸቓቒጣን ተደፋፊኣን ክትድቅስ ስለ ዘይትኽእል፣ ምስተን ናይቲ ኣሃዱ እሱራት ዝኾና ወተሃደራት ደቂ ኣንስትዮ ክትድቅስ፣ ከምኡ እውን ምስ ካልኦት እሱራት ክትዘባዘብ ስለ ዘይትኽእል፣ በይና ክትሸይን ስለ ዝተፈቕደላ ጥራይ እዩ። እታ ጥይት እኮ ገና ኣይወጸትላን። እንታይ ገበረቶም እሞ ናብ ሕክምና ዘይወስድዋ? ኣይገደሶምን እምበር ይርእይዋ እንድዮም ዘለዉ ደኣ። እቶም ሓካይም እኳ እዮም ክትውሰድ ከም ዘለዋ ክጣበቑላ ዝነበሮም። ኣይ፣ ኣበይ ዘለዉ ሓካይም? ኣብዚ ዶ ሓካይም ኣለዉ እዮም? እዚኦም ብቐዳማይ ረድኤት ዝሰልጠኑ ወተሃደራት እዮም። ካብቶም ብጾቶም ፈሊኻ ዝረኣዩ ወይ ሕሹዮም ዝበሃሉ ኸ ኣይኮኑን። ወተሃደራት እንተኾኑ ከምኡ እንታይ ዶ በዲላቶም እያ? ክትሕከም ከም ዘለዋ ከመይ ኢሉ ጠፍኦም? ወተሃደራት ከምኦም እኮ እዮም ተኩሶም ሃሪሞማ። ዕድል ገይራ እምበር ክትቅተልካ እዩ ተተኩስላ። እዞም ዝሕልውና ዘለዉ ካብቶም ዝትኩሱ ብምንታይ ክፍለዩ ይኽእሉ? እዚ ዝርርብ ኣብ መንጎ እሱራት እዩ። ሓድሽ ነገር ክሳብ ዘየጋጠመ፣ እታ ጉርዞ ኣብ ቅድሚ ዓይንኻን ኣብ ዝኽርኻን እናኽትመጽእ ዝደጋገም ወግዕኻ እዩ። ንሳ ግና ገና ምስቲ ከቢድ ቃንዛ ውዒላ ትሓድር። ብኹሉ እቲ ኣብቲ ቀጽሪ እሱራት ዘሕልፍዎ ኣሰቃቒ ህይወት ክሳብ እትቐንእ ዝገብር ናይ በይና ከቢድ ስቓይ ተሰኪማ ነይራ። ካብቶም ዓቕምን ስልጣንን ዝነበሮም ወይ ሓደ ካብቶም ከስምዑን ክስምዑን ዝኽእሉ ኣባላት እዚ ቤት ማእሰርቲ ሓደ እኳ እቲ ዝወረዳ ይኣኽላ ሕክምናኣ ትግበር ንምባል ወጽዓኣ ክርዳእን ክመዝንን ዝኸኣለ ሰብ ኣይነበረን። ከምኡ ኢላ እናሃለወት ከኣ እያ ናብ ቤት ማእሰርቲ ዓዲ ኣቤቶ ዝተመሓላለፈት። ኣብቲ ሽማግለታት ኣዴታት፣ መንእሰያት፣ ኣደ ቆልዑን ነብሰ ጾራትን ካልኦት ብዝተፈላለዩ ሕማማት ዘሳቐያ እሱራትን ዝነበረኦ ቤት ማእሰርቲ ኸኣ፣ ሕሉፍ ሓሊፎምስ ውግኣት ከኣ ከምጽኡልና ጀሚሮም ናይ ዝብል ግራመ ምኽንያት ኮነ። ከምዚኦም ዝኣመሰሉ መጀመርትኦምን መዛዘሚኦምን ዘይትፈልጦም፣ ግና በቲ ኣብ ተመክሮኻ ዝተጸንበሩሉ ሸነኾም ካብ ዝኽርኻ ምህሳስ ዝኣብዩ ዛንታታት ኣለዉ። እዛ ጎርዞ ብህይወት እንድሕር ሃልያ ኣበይ ክትህሉ ትኽእል? ድሕሪ ምዝዛም እቲ ዝኽሪ ምስዓቡ ዘይተርፎ ሕቶ እዩ። እቲ ኹሉ ስቓይ ቤት ማእሰርቲ ወዲኣ፣ ሓውያ፣ ደጊማ ንምስጋር ፈቲና እሞ ተዓዊታ እንተኾይና፣ ሎሚ ኣብ ስደት ኮይና፣ ብዛዕባቶም ተኲሶምን ንማእሰርትን ናይ ማእሰርቲ ሕሰምን ንመውጋእትን ሰቖቓን ዘቃልዕዋ ወተሃደራት ገዛእ ሃገራ እንታይ ትሓስብን ትብልን ትህሉ? ብዛዕባቶም ክትሕከም ኣብ ክንዲ ዝፈቕዱላ ዕድመ ስቓያ ንኽናዋሕ፣ ትም ዝመረጹ ኣባላተን እናተሰጋገረት ዝበጽሓተን ኣብያተ ማእሰርቲኸ ብኸመይ ትዝክሮ ትኸውን? ምስክርነታ እንታይ ሕብሪ ይህልዎ? ምናልባት ድሕሪ ምሕዋያ፣ ከም ኩለን እተን ኣብቲ እዋን ዝእሰራ ዝነበራ መዛኖኣ ዝነበረን ዕድል፣ ማለት ናብ ሰራዊት ክትጽንበር ወይ ናብ ታዕሊም ክትከይድ ተገዲዳ እንተኾይናኸ? ኣባል እቶም ነቲ ዘሰቅቕ ተመክሮ ዘቃልዕዋ ምዃን፣ ምስ ተመክሮኣ ብኸመይ ኣተዓሪቓቶ ትኸውን? ንዛንታቶም ብቐጥታን ብተዘዋዋርን ዕድመ ዓማጺ ኣብ ምንዋሕ ዝኽእልዎ ዝገብሩኸ ልቢ እዛ ጎርዞ ኣብ ከመይ ትሕዞ?